كم حضرات صاحبتنا أخبركم ناي ميديا شفان كتبوا سلاز ترخبكم تعمي عزينا نمسكناكم لما أنتي مجلس كنهب زدلنا له مقنعات مستي أب تجري زلون أي رعدنا نفتح كينتات تتحيزو هزبي ناب رعدنا أتخا استفلالي ناي جل أو دليتات كاب فقد هزبن كاب حقن سرعة وزعي نمفت عم زدو بورز اللو من قصقاسات أب هزب رعدي فطر سلزلو أو زلنا قوام كنجلس خمون ملختي كنحل فينا لومي مجلس زوجنا زلنا تزلنا له كنيتات بزتفلالي من قدي نفتي هزلنا يو كنيتات زبصحنا أكلات ويكع مرحتي تخكل جزاتي يخبها زلوا جن مرحتي حزون ناي والكاوي ناي بجل قوي ناي سلطان دليت كولو ناي هزبي سلماوي نابرا ربشوم ناب رعدن ناب تنكن يأتو ولو تقرأ هزلات اللقنيات زفلتي دحري جينوسايدال كوينات ويكعنا يزرئي مصنات كوينات زلو هزبي بدحري أخو جبارو زجبኦም حبيركات أكيبكا خم تجارو في الصموز جبኦም نجارات كند مقبار زي كله رسيخة أنوات تقرأي رسيخة تمزابل ترسيخة جزءاتاوي حد النت كم ملاس رسيخة نبنا يقول جلاوي نايسلت أنا متللافن دليتات كاب حيدنا نفصامن يتخيلوا زلوا وزي كعبب بجزئه حدا قجلة سراويت مش بعلو أسلفوا برجت سراويت مبالي كألن جن لعلوت أزست سراويت أبحق زيلن بزي فلت أنا وراد بان فترة مش بعلو أسلفوا نفتنا يبعلو قجلة أوي دليت مفتن مسمر قوتي تأتيو نتي وحسي زبله هزبي رعد خون ويكع سقعت خون بمقبار نسقراينا بسقم نعتوا يركب بمسرته زفرمنا يو ناي سمعنا سلام بريتوريا فتسمكا ويكع فتسم تأكيبكا سأنتو خند مفتقر قلاو دليتات كا ويكع أو دليتات كا راح تحسابنا قبركا نتوم وانينات ملؤ بملؤ رسيخة زقبر كيدي ببجزئو نما معبلة مزيو حزي نتسراويت ملؤ بملؤ قوتيت كأتيخا عززتو غير كا قوتيت كأتيخا سقعت هزبو أنصار هزبو خنقساقس أنصار سرعات خنقساقس أنصار تمتكل نايتي سراويت السرارحة سراويت خنقساقس تغيرو هزبنا برعد خاطو كساقق تغيرو له منسي ون كافتي انت زترف منسي عدو حديغو كسدت ابز تفلاليو قلب عسا خونه بحري اب سدت كترف يغبر له تي سلطان نعاي يزغبا وي كع خباي وصاي سلطان زغبو زملكتو اكل بتግራይ يلن يلو زامن وجله سينيو زبلو سلطان نملاس كلهم بتግራይ بنورخ يقلصوا زخولو كلهم نغرات يفصملو كساب حزي بتاريخ درجه كلتيኦም كمزي ኮይኖም كلتيኦም حيلታት ኣብ ሰራዊት ጸንታ ይፈጥሩለው ከምዚ ገብሩለው እናተባሃለ እዩ መጽዩ ተመሪየ ዘሎ ሓቂ ክሪኦ ከለና ግን ብግልጺ እቲ በስምምዕነት ሰላም ፕሪቶሪያ መሰረት ዝተተኸለ ግዝያዊ ምምሕዳር ስራሑ ከይሰርሕ አንሳፊፍካ بوتين ببرت كي ترفه سلطان مليس كان مقطعر أفتي جزاو محداري خونا بالعلي حزبي يو زمتها زقبر زلو أبزوج تفل علي نجارات كالعلو نرينا جروحات كالعلو نرينا عبنت وسانة حزبي يكبر زبلو والله وسانة بهراو كونفرنس يكبر زبلو والله وسانة هو واحد يكبر زبلو والله نبترجم كلمة خلنا زيهم كلهم
ውሳነ ናይቲ አብየት ጽሕፈት ህወሓት ዘሎ ጉጅለ ህወሓት ይፈጸም ዝኸውን ዘሎ ብግልጽ ወይ ከዓ መልእኽቱ ክሪኦ ከለና ማለት እዩ ውሳነ ህዝቢ ዝብልዎ ዘለው እቲ ካድሬታት ኣኪቦም ዝወሰንዎ ውሳነ ብሄራዊ ኮንፈረንስ ክበሃል ከሎ እቲ ግዜያዊ ምሕዳር ክጣየሽ ከሎ ላዕለዎት ኣመራርሓ ህወሓትን ናቶም ደገፍቲ ኣዘዝቲ ሰራዊትን ኣኪቦም ዝወሰንዎ ውሳነ እዩ ሕዚ እውን ውሳነ ህወሓት ክብሉ ከለው እውን ቤት ጽሕፈት ህወሓት ዘሎ ጉጅለ ህወሓት ዝወሰነ ውሳነ እዩ ስለዚ ጥቕልል ኣቢልካ ክረአ ከሎ ናይ ህዝቢ ሕቶ ወይ ናይ ህዝቢ ውሳነ ናይ ብሄራዊ ኮንፈረንስ ውሳነ ዘይኮነስ ናይ ቤት ጽሕፈት ዘሎ ጉጅለ ውሳነ ይፈጸም እዩ ተባሂሉ ምንቅስቓስ ዝግበር ዘሎ ኣብዚ ናይ እቶም ላዕለዎት ኣዘዝቲ ሰራዊት እውን ካብ መትከል ሰራዊት ካብ ኣሰራርሓ ሰራዊት ካብ ተልእኾ ሰራዊት ወፂኦም እዚ ንምፍጻም ኣብ ምንቅስቓስ ይርከቡ ብግልጽ እዮም ዝንቀሳቐሱ ዘለው ክሳብ ሎሚ ብዙሓት መግለጺታት ሂብና ኢና ካብዚ ኢዶም ከልዕሉ መትከል ሰራዊት መስርሕ ሰራዊት ከኽብሩ ብዙሓት መልእኽታት ኣሕሊፍና ኢና ፃዊዓታት ገይርና ኢና ብኣካል እውን ብዙሓት ከይድታት ከይድና ኢና ካብዚ ንኽቁጠቡ ነቲ ሰራዊት ክገብርዎ ንሳቶም እውን ካብ ካድረነት ወፂኦም ጀነራላት ክኾኑ ብዙሕ ፃዊዕታት ገይርና ኢና ብዙሕ ስራሕቲ ሰሪሕና ኢና ክንስማዕ ኣይከኣልናን እዚ ሓይሊ እዚ ብዝኾነ ይኹን መንገዲ ስልጣን ተቆፃፂረት ዝነበረ ስታተስኮ ወይ ከዓ ዝነበረ ኩነታት ክቐፅለለኒ ኢሉ እዩ ዝንቀሳቐስ ዘሎ ንሕና ትሕዝ ዘሎ ኩነታት ትግራይ ዝነበረ ሓይሊ ወይ ከዓ ዘውደቐና ሓይሊ ናብ ስልጣን ብምምላስ ይፍታሕ ኢልና ይንኣምንን ትግራይ ሕዚ ካብ ዘላትሉ ኩነታት ክትወፅእ ትኽእል ተጋሩ ክእከቡ ከለው ተጋሩ ተኣኪቦም ሓሳባቶም ከቕርቡ ከለው ኣብ ዙርያ ጠረጴዛ ተረዳዲኦም ወይ ከዓ ዘትዮም መፍትሒ ኣቕሚጦም ሓቢሮም ክቃለሱ ከለው ዳ እምበር ሓደ ጉጅለ ሞሓወዳ ተደጋጊሙ ናይ ሙዳቅ ክኢላ ምዃኑ ዘረጋገፀ ጉጅለ መሊስካ ናብ ስልጣን ብምምፃእ ዝፍታሕ ነገር ኣሎ ኢልና ይንኣምንን ነዚ እውን ኢና እናተቃለስና ፀኒሕና ቤት ምኽሪ ክምስረት ገይርና ዘለና እቲ ቤት ምኽሪ እውን ስራሕቱ ጀሚሩ ኣሎ ፀገማት ትግራይ እውን ኣብ ቤት ምኽሪ ኮፍ ኢልካ ዘቲኻ ሓበራዊ ኣንፈት ብምቕማጥ ሓቢርካ ብምቅላስ እዩ ክፍታሕ ዝኽእል ኢልና ኢና ንኣምን እዚ መቃለሲ መድረኽ እዚ እውን ክፍጠር ዝገበርና ብዙ ምክንያት እዚ እዩ እቲ ሕዚ ንሪኦ ዘለና ግን እቲ ኣብ ቤት ጽሕፈት ዘሎ ጉጅለ ኩሉ ነገራት ብሓይሊ ወይ ከዓ ብቲ ወዲ ህዝቢ ዝኾነ ጅግና ሰራዊት ካብ ስራሑን ሓላፍነቱን ጎቲቱ ናብ ፖለቲካ እትዩ ብኡ ገይሩ ፈቲሑ ናብ ስልጣን ክምለስ ዋላ ዝፈጠረ ተፈጠረ ዋላ ንትግራይ ዕንወት እውን ተፈጠረ ወይ ኣብ ስልጣን ክቕፅል ተዘኣዘየለ ካብ ስልጣን ዝእለ ተኾይኑ ግን ዋላ ትግራይ ምስኡ ክትጠፍእ ብዝመስለ ካይዳ እዩ ዝኽየድ ዘሎ ኣብዚ እቲ መንእሰይ ሰላም እዩ ዘዋፀና ብዘተ ኢና ፀገምና ንፈትሖ ውዕሊ ሰላም ፕሪቶሪያ ኣኽቢርና ክፍፀም ብምግባር ኢና እዚ ኩነታት ንሰግሮ ይብል ኣሎ እቲ መንእሰይ ምስቲ ቤት ፅሕፈት ዘሰለፎም ነባራት ተጋደልቲ ብዕድመ ዝደፍኡ ወገናት ከምኡ እውን ዝተፈላለዩ ልምዓት ጉጅለ ገለገለ እንዳኣከቡ እቶም ዓበይቲ ዝበሃሉ ትግራይ ትረጋጋእ ትግራይ ትዘቲ ክብሉ ዝግብኦም ኣካላት ክንዋጋእ ሓይሊ ንጠቐም ድፋእ እናበሉ ይውዕሉ ኣለው እቲ መንእሰይ ከዓ ንረጋጋዕ እናበለ ይውዕል ኣሎ ብሓቂ ክረአ ከሎ በቲ ልምዲ ትግራይ እውን ክረአ ከሎ መሰከፊ ነገር እዩ ዝሮ ግን ዘሎ ሓቀ መሬት እዚ ኮይኑ ኣሎ ማለት እዩ እዚ ረዓዲ እዚ ዝፈጠሮ ትግራዋይ ካብ ትግራይ ክሃድም ህዝቢ ትግራይ ነቲ ዝምክሐሉን ብፍቕሪ ዝሪኦ ዝነበረን ሰራዊት ብስግኣት ክርኢ ጠቕላላ ኢኮኖሚ ትግራይ ክናጋዕ እቲ ኢኮኖሚያዊ ምንቅስቓስ ደው ኢሉ ህዝቢ ናብ ጭንቂ ክኣቱ ዝገደደ ኣብ ርእሲ ፀገሙ ካሊእ ፀገምና ፈጠርካ ህዝቢ ክርዕድ ይግበር ኣሎ መንእሰይ እውን ካብዚ ከምልጥ በብኸባቢኡ ድራር ዓሳ ይኸውን ኣሎ ኣብዚ ዝሓለፉ መዓልትታት ሪኢኹም ተኮይንኩም ብዙሓት መናእሰይ ትግራይ ድራር ዓሳ ኮይኖም እዮም ኣብ ባሕሪ ካብዚ ክሃድሙ እዩ ዓዶም ተዝምችዮም ከምኡ ኣይምኾነን እግረ መንገደይ እውን ንሕልፈተ ህይወት ዝበፅሖም ወይ ከዓ ባሕሪ ንፀረፉ መናእሰያትና ርሶም ይብል ንኩሎም ቤተሰብ እውን ፅንዓት ይሃብኩም ይብል ንትግራይ እውን ፅንዓት ይሃብኪ ይብል እዚ ኩነታት እዚ ክፍጠር ከሎ መድሕን ኮይኑ ክመፅእ ዝነበሮ ትግራይ ትሕቲ ትግራይ ኣውሪዶም ናብ ናይ ጉጅለ ጥቕምታት ኣውሪዶም
كتفوا خلوا نبطفعت نمدماي نبزي يربح كبابيا ناي كبابياونت أجندة كوردوا خلوا مدحن كخونو زقبهم زنبرة تي حزب تجراي بزح مسوعتي كفيلو أب معارك زبصهم عزست سراويت يوم نيرم جن ساتمون نحدا بوجلة تحت تجراي وريدهم نحنا منجستنا تجراي يدخل تجراي التدحين منجستنا كهلوا خلويو تجارو كوب خلويو نخلو تلال زخون منجستنا يدخل كنا بالكلنا نبذ خونة بوجلة وريدهم كم زي أجمع تجراي بزخونة بوجلة خمسة فتح نحدا بوجلة بموجان تسم سراويت زي متن نتجراي ون زي متن بسرو ون وسانة نايت سراويت زي كون نتوجينا سراويت تجراي يجي ملكتن بايزو يزو سانة زين توم العلوة تعزستيو بعلمون كاب كورن لعلني يوم يلومو ناتومون يت وسانة ولا رساتومون كلهم تزي كونوا مالتي سلزي نحنا جنرالات كونون بلو ملنا ساتوم كادرتاتينا نخون جنرالات يخونن مو كادر كادرن كادرؤون نايجو جيل كادرينا نخون يوم زبولو زلو إذا نجارزي كيدو خيدو كافت حزي نريو زلنا من أسي بسدت كتفقو أبوش تعد زلت أجمعت تريو والله خمخم كابزي حليفون نابناي مهتم من تعلن ترى نابناي كادر سرح وريدهم كادرون مهتم يجي من تعلن ناب نورمال كنيتا جن نابزو درجة زي وريدهم نام الدماء يوصلونا تمن أسي دفيهم نابزي يدليون عبي كتيو يوم زعرو زلو دقاقي من أطاوعيتنا قبرنا مسئنا أنا قن سقاب حزم من محياش يلن هزخ عنا وطيرهم يوم زقطلو زلو وزي دوك بلي قبع إنا نبل حزون دوك بلي قبع نتقراي زتقم يكونن نام الدمايز وصديو تقراين إنه على الداميو مع اندريت صلاتي زقبر عكايدايو زخونه يكون وتحدراوي أفلت أزل لو وسب خمدي عينة وسانة خوسنا يخلن زخونه يكون بوليتيكاو أفلت أزل لو وسب كم دي عين سرح خفت ما يخلن زخونه يكون تجراي سب النازل لو وسب كم دي عين سرح خفت ما يخلن سلذي تجراي إن على خداميو زجوجو زلوا أكلات ومقام بفصم ناي تجراي بزي كونه علامة بنا ناي تجراي بزي كونه تلوخن نابكم دي عين كونيتات يورد زلوا أكلات حدث زحسبوه زلوا بحيلي سلطان نزخونه يكون جوجل مهاب كم زي كعال فولتو يجبع سرو انت قبالنا تقولون هنا ينقبلون هزبونا يقبلون بحيل مسيخا سرعة بتجراي مزعن تزكى النيرو زحلفة تاريخ تجراي كله يمسكري ولا تنايك ربع أوانون مسكرنا يزخون سلزي نتجراي زدامي زت أفقد أمبر ندليتهم ونز الساقة يكونن أمج أنا شؤون بايزوي زخيد زي نحدا قد جلنا بسلت أنا ممتع تحدا مورد راح زي كونس نعاتهم زت فيه فلت أوزق بقى مالتي نعاتهم ونزت فيه نتون ساتهم زحل قلو زلوا قد جلوا ونزت فيه نتجراي ون كم تجراي زت فيه سلزي أمر زلوا سبنا بكم زي عين السرحياتن حزون زقبروا زلوا سراويت ناقوتت كا قجل أو بوليتيكاو علامة نمفت أم زقبر زلوا عري دوك بلي قبع نتجراينا بحد جاز اتي ونقولنا زت فيه زبل ملختيه كحلف زدلي كم زي غير كان زفت أرض أجمع ويكعات فقط كع ينوح يقرب تحت مخانم كفلت اللوم زبل ملختيه زحلف ما نم زملت يلن جزيو يو زوستو نمبر أب حزب تفقات النام تأخا مخ عن قجل أو دليت تفقات فسيمكا تقدم حزي تفت أما تفقات نفولت وينا كم تجارو إن تشكي منا يزلنا حزون جن زي تتوي بلني الكاتم مساسال من قد مختال كابت حتى النت زملت أيقونن سلزي عدب كنت حزل لو زبلي يخحلف زدلي خالق زياو محدارون سوق إلكا عدنا تفقات نداتر عين حلي ناي منجست أكلات نحنا من كم منجست وزعين أيلهم بدليتهم أبنا منجستي إركن ويك عم حاور تقميتهم أنصار تي جزاو محدار أبزن كساقصو زلو أكلات سوق إلنا خير اللو سوق إلو خير اللو زبل إمنتي بلنا تخبر زقبع أنا قرق قبر اللو انتنا عاستها من محدراويت سقمت موساد قبو يو زبل إمنتيو زلنا سلزي كله كابزين أي معنوي تكبر كاب منور ونيو معنوي ونيو نتقرأي ونزمتنا يكونن كابز تكبر زي قط أبلو يبل همون هزبي تزلوا خنيتات معلبون كرك ولو سلزيك على دون كبل سلزيك على هزب خم هزبي تمن سيك عخم من سي
بعلو سلامو خحلي بعلو عد خحلي تهزبون كم هزب قالس علوو زبل ملختيه زحلف تقصيلو زلو بصوتي سلا زوسخلو انا بزي كاكلي قصيلو دانيال رادويو يغني لي مجمريا ياو تي ادمنا اخبركم ناوزي مسيخم حسابنا قسم سلاز مصاخم بشم كيدان تغارو جنت كان مسكنكم فتي قصيلاي كافتي حزي افتي لما عندي مجلس خنو حسبنا كنت تفلت تግራይ ኣብ ታሪኽ ሪኣቶ ዘይትፈልጥ ናይ ንክፍፋልን ናይ ፖለቲካ ቀውስን ኣጋጢምዋ ኣሎ ካብ ግዜ ናብ ግዜ ናጋጠመ ፀኒሑ ብዝክልተ ዓመት እዚ ሕዚ ድማ ብዝገደደ ንኣና ናይ መጨረሻ ጥፍኣት ክኸውን ዝኽእል ንተጋሩ ኣብ ሓደጋ ከውድቕ ዝኽእል ኩነታት ተፈጢሩ ኣብዚ ዘለና ሓሳብ ንምክፋል እዩ ስለዚ ግዝያዊ ከምቲ ትፍለጥ ሰራዊት ትግራይ ንህዝቢ ትግራይ ዋልታ ኮይኑ ድፋዕ ኮይኑ ካብ ፀላእን ካብ ሓደጋን ክከላኸል ዝወፈረ ናይ ህዝቢ ወገንነት ዘለዎ ሰራዊት ምዃኑ ኩልና ንግንዘቦና በዚ ኮላይ ዓብይ ክብሪ ከም ዘለና ክፍለጥ ኣለዎ ይኹን ዳ እምበር ኣብዚ ግዜ እዚ ግን ዝግበር ዘሎ ሰራዊት ንሓደ ጉጅለ ምኽዓነይ ብፖለቲካን ብዝተፈላለየ መንገዲ ንትግራይ ኣብ ሓደጋ ዘውደቓ ውድብ ናቱ ወገን ኮይኑ ነቲ ተፈጢሩ ዝነበረ ቀውሲ በንዚን ብምንስናስ ህዝቢ ትግራይ ክፈርሕ ክጭነቕ ክርዕድ ኣብ ምግባር ዝግበር ዘሎ ኣካይዳ ማንም ዝግንዘቦ እዩ ኩልና ንፈልጦ እዩ ስለዚ ንሕና ከም ተጋሩ እዚ ዝግበር ዘሎ ኣካይዳ ብስርዓት ንህዝቢ ናብ ሓደጋ ዘእቱ ብምዃኑ ክንኩንኖ ይግባእ ዝብል እንትነለኒ ካብኡ እቲ እዚ ዝወለዶ ፍርሕን ጭንቅን ድማ መንእሰይና ዓዱ ባሕሪሑ ናብ እግሩ ናብ ዝመርሖ ፍቆዶ የመን ሊብያ ካልኦት ከባቢታትን ብኣሽሓት ዝቁፀር ይቀሳቀሰሎ ይኸደሎ ይስደደሎ እዚ ድማ ትግራይ ብዘይ መንእሰይ ብዘይ ምሁር ንኽተርፍ ዓብይ ግደ ኣለዋ ማለት እዩ ስለዝኾነ ንመንእሰይና እዚ ናብ ደገ ናብ ስደት ዝኸዶ ዘሎ ኣካይዳ ናኦ ዝረብሕ ኣይኮነን ኣብዚ ኮይኑ ነቲ ድሑር ኣካይዳ ዝኸይድ ዘሎ ስርዓት ተቃሊሱ ትግራይ ብዲሞክራስን ናፃ ሓሳብ ዝተኣናገለና ዓዲ ኮይና ብኢኮኖምን ስራሕን ኣብዚ በልፂጉን ዓብዩን ክኸይድ ፃውዒትና ነቕርበሉ ማለት እዩ በዚ ኣጋጣሚ ከምቲ የሴፍ ዝበሎ ኣብ ዝቐረበ እዋን ልዕሊ 181 መንእሰይ ናብ የመን ክሰግር ብዝወረዶ መቕዘፍቲ ያው ብዙሓት ወገናትና ኣብዝሓ ተጋሩ ዝኾኑ ህይወቶም ሓሊፈሎ ነዞም ስድራ ድማ ፅንዓት ይሃብኩም ክንብል ንደሊ ትግራይ ኮላይ ፅንዓት ይሃብ ክንብላ ንኽእል ማለት እዩ ስለዚ እዚ ዘምፅኦ ዘሎ ፖለቲካና ኣብ ሓደጋ ወዲቑ ስለ ዘሎ እዩ ኣብ ሓደጋ ወዲቑ እቲ ግዝያዊ ምሕዳር ስራሑ ንኸይሰርሕ ውዕሊ ፕሪቶርያ ተግባራዊ ንኸይኸውን ፀሚዱ ተታሒዙ ክሻብ ታሕቲ መንግስትን ምፍራስ ዝግበር ዘሎ ማህተም ንምንጣል ዝግበር ዘሎ ብጣዕሚ ህዝቢ ትግራይ ብእውነ ክርድኦ ኣለዎ ብእውነ ተረዲኡ ነዚ ሕማቕ ኣካይዳ እዚ ንህዝቢ ትግራይ ዘይጠቅምን ንኩልና ኮላይ ብዘይ ዓድ ብዘይ ሰብ ዝገድፍን ኣካይዳ ስለ ዝኾነ ማንም ሰብ ተገንዚቡ እዚ ይኾነ ክብሎ ኣለዎ ማለት እዩ ካብኡ ቀፂለይ ኣብቲ ናይ ጣልቃ ኣታውነት ሰራዊት ዝብል ሰራዊት ካብ ማንም ኣካል ካብ ማንም ወገን ባዕሉ ዓርሲ ክኽእል ኣለዎ ንምክንያቱ ናይ ሓደ ወገን ብምዃን ንትግራይ ዝጠቅም ኣይኮነን ትግራይ መንግስቲ ኣለዋ
ናይ ስግግር መንግስት ኣለዋ ስግግር ትክክለኛ መረፃ ተኻይዱ ትመረፃ ከዓነይ ቋሚ ዝኾነ መንግስቲ ክሻብ ዝመጽእ እቲ ዘሎ መንግስቲ ደጊፍካን ኣጠንኪርካን ተሓጋጊዝካን ዓቕምኻ ሰባሲብካን እምበር ናይ ሓደ ወገን ሰልፊ ናብ ሓደ ወገን ተሰሊፍካ ዝግበር ኣካይዳ ንሰራዊትና ኮላይ ዝምጥን ኣይኮነን ሰራዊትና ብታሪኽ ትግራይ ትሪኣቶ ዘይትፈልጥ ምናልባት ኮላይ ታሪኽ ናይ ሃፀይ ዮሃንስ ናይ 136 ዓመት ይድገም ካውን ላዕሊ ይድገም ከም ዘሎ ማንም ሰብ ክርድኦ ኣለዎ ማለት እዩ ድሕሪ ሃፀይ ዮሃንስ ምናልባት ሽዒት እኳ እቶም ሃፀይ ዮሃንስ ዝነበረ ኣካይዳ ነንባዕሎም እቶም ናይ መሳፍንት እምበር ኣብ ህዝቢ ወሪዱ ህዝቢ ንህዝቢ ዘጋጮ ኣይኮነን ነይሩ መሳፍንቲ ብርግፅ ነንባዕሎም ተቃሊሶም ትግራይ መንግስትነታ ተመንጢላ እያ ብዘይ መንግስቲ ኣተሪፋ ሕዚ ግን ኣብ መሪሕነት ጥራሕ ኣይኮነን ኣብ ህዝቢ ወሪዱ ኣከባቢያውነት ተፀጊዑ ነንባዕልኻ ተናቂትካ ንባዕልኻ ተጋጭኻ ብጉራ ክትጣማመትን ፀላእ ከም ሓደ ኮይንካ ኣብ ክንዲ ዓቕምኻ ኣጣናኺርካ ንዘሎ ተፃብኦታት ኣብ ክንዲ ምምካት ነና ሓደ ወገኑ ኮይኑ ተፈላለዩ ብዝተፈላለየ መንገዲ ተፈላለዩ ኣብ ሓደጋ ወዲቕና ኣለና ስለዚ ህዝቢ ትግራይ መስተዋዕላ እዩ መንሰይ ትግራይ መስተዋዕላ እዩ ነዚ ዝካየድ ዘሎ ኣካይዳ ነኽብሎ ኣለዎ ብስልጡንን ብሳይነሳውን ዝኾነ ኣካይዳ ብዲሞክራሲ ዝኾነ ኣካይዳ ክቃለስ ይግባእ ንሕና ነንባዓልትና ንቃለሰሉ ዘይኮነ ነንባዓልትና ተመኻኺርና ነንባዓልትና ተሓሳሲብና ነንባዓልትና ተዳጋጊፍና ኢና ካብቲ ዘለና ችግርን ክንወፅእ ንኽእል ህዝቢ ትግራይ ካብቲ ህዝቢ ወፂዎ ኣትይዎ ዘላ ዓዘቕቲ ክወፅእ ዝኽእል ብሓድነትን ብምጥንኻርን ብምድግጋፍን እምበር ነቲ ሓደ ጉጅለ ናደገፍካ ነቲ ሓደ ጉጅለ ናባራርካ ዝግበር ለውጢ ዝግበር ኣካይዳ ዝግበር ዝትከል መንግስቲ ከም ዘየለ ህዝቢ ትግራይ ክርድኦ ኣለዎ ካብኡ ቀፂልና እቲ መንእሰይ ኮላይ ካብ ስምዒት ክወፅእ ኣለዎ ካብ ስምዒት ወፂኡ ነቲ ዘጥፍእ ዘሎ ውልቀ ሰባት እዮም ሰራዊትና ማንም ሰብ ክኽብሮ ክፈልጦ ዘለዎ ሰራዊትና ወሓስ ህዝቢ ኮይኑ ብማንም ዘይብገር ዝነበረ ሎሚ ብሰንኪ ውሑዳት ካብ ኮር ላዕሊ ዝበሃሉ ኣመራርሓ ሽሙ ክፅለምን ዝሰርሖ ታሪክ ክድምሰስን ዝግበር ዘሎ ኣካይዳ ደው ክብል ኣለዎ ሰራዊትና ናይ ብሔራዊ ክብርና እዩ ብሔራዊ ጅግናና እዩ ስለዚ እዚ ክኸውን ዘሎ ነቶም ካብ መስመር ወፂኦም ዝኸዱ ዘለዉ ንህዝቢ ትግራይ ዘይጠቅም ሓሳብ ሒዞም ዝጓዓዙ ዘለዉ ነኽብሎም ኣለዎ ንሕና ከም ኺዳን ተጋሩ ንምሄራዊ ድሕነት ድማ እዚ ወቕታዊ ኩነታት ዘሎ ንኩልና ፀልወና ንኩልና ናብ ሓደጋ ዘእቱ ስለ ዝኾነ እዚ ካብ መጀመርያ ኮላይ ናተቃውምና እየፀኒሕናና ሕዚ ኮላይ መግለፅታትን ዝተፈላለዩ መግለፅታት ንሃብና ፀኒሕና ሕዚ ኮላይ መግለፂ ንህብ ኣለና መግለፂ ኮይኑ ከይተርፍ ግን ተግባራዊ ንክኸውን ቃልስና ክሻብ መጨረሻ ዘላቂ ከም ዝኸውን ክሕብር ይደሊ ይቐኒየለይ ብፆተይ ቅድም ኢሎም ዝገለፅዎ ኣብዚ ሕዚ እዋን ኣብ ትግራይ ኣዝዮም ብዙሓት ዘሰክፉ ኩነታት እናተረኣዩ ዘለውሉ ኩነታት እዩ ዘሎ በቲ ሓደ መዳይ ከምቲ ቅድም ኢሉ ዝተገለፀ መናእሰይ ትግራይ ካብ ስደት እውን ግድድ ኢሉ ፍልሰት ብዝመስል መልክዑ ዓዶም ገዲፎም እግሮም ናብ ዘምርሖም ሃፅ ኢሎም ዝጠፍኡሉ ኩነታት ንርኢ ኣለና ካብ ዓዶም ከምኡ ኢሎም ክጠፍኡ ከለዉ በብመንገዱ ዝገጥሞም ተጓንፎ ምግማት ዝከኣል እዩ ሕልፍ ሓሊፉ ግን ሎሚ ኣብ ባሕሪ ክጥሕሉን ቀለብ ዓሳ ክኾኑን ርኢና ኣለና በዚ ኣጋጣሚ ንመላእ ህዝቢ ትግራይ ንመቕርባቶምን ዘመዳቶምን ኣዝማቶምን ምፅንዕናዕ ክምነ ይፈቱ እቲ ኩነታት ግን ስለምንታይ ከምዚ ይኸውን ኣሎ ዝብል ብዝግባእ ምርኣይ ከድሊ እዩ ቅድም ኢልና ብዛዕባ መናእሰይ ኤርትራ በቢበረኻታቱን በቢባሕርታቱን እንታይ ገጥሞም ኣሎ ዘሰክፈና ነውግዝ ንኹንን ዝነበርና ህዝቢ
لومي أبعلنا بصحو حواتنا وجناتنا ترف عررن ترف مسوات زخونو مناسي ببي برخاتاتون ببي بحرون ناوز خونتات زيكاتو مرعي تمليسنا نبعلنا خن مرمر كنفتش زقبنا قدائي مالتي سلازز قدائي زي حدا عبي حماق ستت نتانا قد زلنا له خونتاتنا زلنا مالتي بتخلق مداي سرعة محدرة حزب تግራይ نوح عدم زلو كوانت خونه نشحات عمتات حزب تግራይ بايتاوي سرعة تخيلو بقو مسرت دما سرعة محدرة نحزب النحابة سرعة منقستنت قرص منقستنت سريتو زنبر حزبي مخانو عالم زفلطو حقي بفتحي برتعي زأمن بحقي بسرعة زنبر حزبي منت منقستنتون منت سرعتنون كله كاو تصويت زجبر مسواتي النخفله نشحات عمتات زمص حزبي سرعت البو خوينو عددا شفاتو خوينو بتن እና ተፋጠጠ كنبر فصيمو زي فقد حزبي انهالو لومي امبل 21 ክፍለ ዘመን ብዙሓት ዝተማሃሩ ደቁ እንሃለዎ ብዙሓት መንግስትነት ዝፈልጡ ፍልስፍና ዝፈልጡ ስነ ጽሑፍ ዝፈልጡ ፖለቲካ ሳይንስ ዝፈልጡ ኢንጂነሪንግ ዝተማሃሩ ሕክምና ዝተማሃሩ ብዙሓት መወጻጽኦ ትግራይ ክንጽሩ ዝኽእሉን ካፍቱ አቲና ዘለና ኹነታት ከውጽ ዝኽእሉን ደቁ እንሃለዎ ኩሎም እዚኦም ተጓንዮም ሓሳቦም ንድሕሪት ተገዲፉ በትንዝሓለፉ ዓሰርተታት ዓመታት ኣብ ስርዓተ ምሕደራ ተቆናጢጡ መንግስትነት ጨውዩ ብውድባው መሓውር ከም መሓድር ዝጸንሐ ሓይሊ ሎምውን እንታይ ይገብር ከም ዘሎ ንሪኦ ኣለና ድሕሪ ስምምዕነት ፕሪቶሪያ ኣብ ትግራይ ክህልወና ዝኽእል መንግስቲ ጊዜያዊ መንግስቲ ዝተስማማዕናዩን ንሱ እዩ ብስሩውን ድሕሪ ዝኹነታት እዚ ትካላት መንግስቲ ክፈርሱ ንቡር እዩ ኣብ ኩሉ ዓለም ዝተረኣየ ንትግራይ ሓድሽ ኣይኮነን ስርዓተ መንግስትነትና እንትፈርስ ናይ መጀመርያ ክንገብሮ ዝግበአና ከም ነዊሕ ልምዲ ነዊሕ ታሪክ ዘለዎ ህዝቢ ስርዓተ ምሕደራና ምስትኽኻል ትካላትና ሪፎርም ምግባር በኦቢልና ድማ ስምምዕነት ክፍጸም ህዝብና ናብ መረበቱ ክምለስ መሬትና ዝወረሩ ኣካላት ካብ መሬትና ክወፁ ናብ ንቡር ኩነታት ክንምለስ ምስራሕ እዩ ነይሩ እንተኾነ ግን እዚ ሓይሊ ሎምውን ከምቲ ትማል ዝገበሮ ብብሕቱ ጉዳይ ትግራይ ክውስን ብብሕቱ ትግራይ ከም ንብረት እናቆፀረ ክኸይድ ስለ ዝመረፀ ኣብ ከቢድ ደልሃመ ተእቲና እዩ ሕልፍ ሓሊፍዎ እቲ ናይ ባዕሉ ኣብ ክልተ ምግምማዕ ናፍቲ ሰራዊት እውን ዘሊቑ ሰራዊት እውን ክገማማዕ ገይርዎ እዩ ናፍትን ሸውላለ ክብል ገይርዎ ብፍላይ እቲ መሪሕነት ሰራዊት ማለት ኣብ ቀረባ ግዜ ካብ ኮርኒ ላዕሊሎም መግለፂ ዝሃቡ ኣካላት ንዕኡ ዝተቃወሙ ካልኦት ጀነራላት ኣብ ክልተ ክገማማዕ ገይርዎ እቲ ናቶም ሕመቕ ናይቲ ውድብ ሕመቕ ኣብቲ ሰራዊት ጥራሕ ኣይኮነን ዘሊቑ ናብ ህዝብና እውን ዘሊቑ ብግልፂ ክንዛረበሉ እንተዘይደሊና ወይ ንፖለቲካዊ ጨለነት ክበሃል ክንሸፋፍኖን ክንጣሳስሞን እንተዘይደሊና ህዝብና እውን ብኸባቢ ተኸፋፊሉ ክተፋነን ዝገብር ምንቅስቃስ ካብ ልሂቃናት ይረአ ኣሎ ግልጽ ኮይኑ ዝረአ ዘሎ ነገር እዩ እዞም ኣካላት እዚኦም ነቲ ሰራዊት ጸቕጢ ብምፍጣር ከይወዓለ ከይሓደረ መንግስትነት ከረክብ በኣፈሙዝ ድፊኢት እናገበሩ ኣጨኒቆም ኣብዚ ኩነታት ዝየእትዮም ኣለዉ እዞም ኣዘዝቲ ሰራዊት ታሪኾም ዝፍለጥ ኣመጻጽኦም ዝፍለጥ ጅግንነቶም ዝፍለጥ ኣብ ሕሉፍ ዝገበርዎ ጥራሕ ዘይኮነ ኣብ ዝሓለፉ ናይ ጽንተት ኩናት እውን ዝተገበረ ታሪኾም ዝፍለጥ እዩ ንሕና ንሓቶ ዘለና ብሄራዊ ትካል ኮይኖም ጠጠው ክብሉ እዩ እዚ ሰራዊት ህዝቢ ትግራይ ብስሩ እውን ናይ ሓፂር ግዜ ልኡኽ ዘለዎ ሰራዊት ዘይኮነስ
زلاقي بهراو تكال كخون دحننت هلونا حزب تግራይ كوحس زقبؤ انكو بمسوأت زتأساسره تكال حزب تግራይ بتدغاغامي ازي كخونه من نصوعلو غيزه لعلوت مرحت غنا ايفال نحنا حوحاتنا بتدغاغام نحنا حوحاتنا نابلو زغلص زنبرو نسمي سراويتنا سراويت تكال حزب تግራይ يخون زبلدي سراويت زفرس زلو ويس نحنا حوحاتنا زبل ازاز سراويت انصار نايت سراويت متكل زخير زلو ازي قلص خوني يغبا سراويت زفرس زلو اكل ازي سراويت غوتيتو ناي حاده غجله وي ناي حاده ودب مغلغلي حلاو سلطان حلاو ربحه خغبرو زدلي ازازي سراويت نسو يوم زغورو زلو ناوزي كمياتهم بمجمريا درجه اتغجل حوحات ازي سراويت زي حيل تطقيمو سلطان نخركو بقالع ناغوسغوسه دفيت ناغبره ناچنقه كم زمصه كلنا نفلط حقي بب غيزو بب مغلصيو مسراويت ودينا ينا يبل افتم ناي سراويت امرار حد ما كايدو امنريو حد غزه بمغلصي حوحاتنا يبلو كاله غزه افتناي تودب ناي كلت ورحي ملو اخيبا اتيخا ناي تودب غداي ناب حزب خوصن تمفل لايك مصن بمغبار مثال ساي غزه دما ابز قربا اوان نتي حاده غجل حوحات ندغف زبل مغلص حسكا بموصا زرأيو غوغوي تغبار احنا نو غزو زلنا تغبار زي جنزوم اكلات زيوم كافتي متكل خون زغبؤ بهراو مرغصي نايتو تكال نسو وصا بزخونه منغدي ناب زوباتات ناب ورداتات ناب طابياتات نخدكا ممحدار مفراس مهتم منطال كابز حالفو نتو حدا غجله ناب سلطان نمملاس زغبر كايدي فصم جيغا زخونه اكايداي زي تسحاتك كايداي اكايداي نحزب تግራይ ناب ጭንቂ ናብ ፍርሕ ዘእቲ بسروون حلف انتيلو ننبعلها نمتخاص زمرح اكايداي كابز زحمقه تاريخ كهلو يخيلن ناب تግራይ حزب تግራይ ننبعلو كتاخوس انتجميرو كابز زحمق تاريخ كهلو يخيلن تاريخكم كيتبلاشو اما وداتا تاريخكم كيتبلاشو نبل زلنا ما انتزي زخونه يخون بحايلي زمص ممحدار كقبولነት كهلو غبو يكونن ناي سيفل ممحدار ناي بوليتيكا غداي ناي زتعاطق غداي كون ايخيلن سلازي خابز غداي زي عرسوم كتغللو بتدغاغام صاوعيت اندا غبرنا مصيناينا حزون كل عينه ماراتي نصيكا كل عينه ودابه رغيخا كل عينه موصاصو زتبحال حساب تحسيمكا مستغجل لسو طرح تطابيقكا عد خدحن يمبال قدماي درجه بكايدو زمبعيو كالاي قبولነት አይብሉን ሳልሳይ ትግራይ ከም ትግራይ ናብ ዝፈለየሉ ሕማሶ ዘምርሕ ካይዳ ስለዝኾነ ፍጹም ተቀባልነት ክህልዎ አይኽእል ንባዕልኹምውን ኣብ ታሪኽኩም ጸሊም በሰላ ኮይኑ ዝቕመጥ ተግባር ስለዚ ካብዚ ጉዳይ እዚ ንዕጋስ ኣድላይ እዩ ማለት እዩ ኣብዚ ጉዳይ እዚ ተሓተት ክኾኑ ዝግብኦም ሰለስተ ኣካላት እዮም ብኣውርኡ ዘለዉ ቀዳማይ እቱ ህወሓት ዝበሃል ውድብ ብተደጋጋሚ ድፊት እናገበረ ጻቕጥ እናገበረ አጨኒቁ ናብዚ ተግባሩ እዚ ዘምጾም ንዞም ኣዘዝቲ ላዕለዎት ኣዘዝቲ ሰራዊት ትውድብ ህወሓት ንሱ ዝፈልጠሎም ሓጢያት ክህሊ ይኽእል ብምንታይ የፈራርሖም ከም ዘሎ ዝፈልጠሎም ጉድ ክህሊ ይኽእል ብዝኾነ ይኹን መንገዲ ግን አጨኒቁ ጻቕጥ ፈጢሩ ናብዚ ጎጉይ ተግባሩ እዚ ከምርሑ ለይትን ቀትርን ይሰርሕ ዘሎ ብዕልውን ሰራዊት ሒዙ ናብ ስልጣን ክምለስ ዝጽዕር ዘሎ ጉጅለ ህወሓት ቁጽር ሓደ ተሓታቲ
أوز فرصة زي قصر حادة حتى تخون زقبو أكاد بخال درجة كل عينة موت أطعو نتيجو وحسنا زهبون نقدم الطرح زرقيا مرات خلونا يقبأ كل تقراوي كأكبي يقبأ تكال ناي منقستخن مسرتي يقبأ بهراو سممعن سنيتن كنفتر يقبأ النابل نابزل لنا اللو ساعات كل زي نتيجو مستوجو جلسو طرح تطابقو أما اهتم ممنت الزوع الزلو مريحنت كابت حتى تنت عيدحن عفرسة تقراي عم تصابو أو قنت حد أو قنت تقراي زا أكالو زي كابت حتى تنت كدحن أي خيل بسالساي درجة بفلات يخون بزي فلات بدقن بوشتن أم ميديان أو كالوت بوليتيكاو من كسراساتن زنطفو نتفت محبراو ميديان تنتنت بوليتيكان زخون أكالات نبعلم تدناغيرهم حزب مدنغار زلو حدا بقالع ناي حوحات دقفت خوينهم ناي حوحات دقفت مخان كوا مسلو من تخونه سراويت مهتمن بيت صحفتن كركوم منقستنت كركوم دفيت الناقور زوع زلو سم ميديان نتفت محبراو ميديان كابت حتى تنت أيام رجو كلتا قجلتات حوحات انتقاج أيو زلكم وزلو منقستنت تقراي منقستنت تقراي كم انت الناقع زناقع هيوت زلو بفلاي دما تواقع زخفل دما حزب تقراي من اسهي تقراي حزب تقراي تواقع زخفلو ازي كامرد حاليفهم يوادو سوق نبلهم زعينو تمرقص زحزو استوسنو احوات وغنات تغارو دما اتزفتر زلو خنتات نا يوكرينن نا روسيان كنتات يكونن سلا يوكرينن سلا روسيان وغ انت خوينا انتن زلنا يوادو سوق نبل كنبل نخيل نخون ወይ ድማ ኣብ ካሊ ዓዲ ዝፍጠር ከምዚ ዓይነት ኣብ ግጭታት እንተ ኮይኑ ዝመስለና ትንታነ ክንህብ ሰውታ ክንመርጽ ንኽእል ንኸውን ዞም ሓይልታት እዚኦም ዝገብርዎ ዘሎ ግን ኣብ ህይወትና ኣብ ህይወት ደቅና ኣብ መጻኢ ህዝብና ኣብ ዕፃ ትግራይ ዝውሰን ዘሎ ጉዳይ እምበር ኣብ ናይ ካሊ ካብ ትግራይ ወፃኢ ኣብ ዝኾነ ኣካላት ዝውሰን ኣይኮነ ኣብ ህይወት ካብ ዝውሰን ጉዳይ ጸግዕ ሒዝካ ሶቅ ክትብለይ ትኽእል ኣብ መጻኢ ትግራይ ኣብ ዝውሰን ጉዳይ ጸግዕ ሒዝካ ሶቅ ክትብለይ ትኽእል ኣብ ደቅኻ ነወገንካ ኣብ ዓድኻ ጽባሕኻ ብዘጸልምት መንገዲ ኣብ ዝፍጠር ከይዲ ጸግዕ ሒዝካ ሶቅ ክትብለይ ትኽእል ብኣውርኡ ናይቶም ጉጅለታት ጉዳይ ገዲፍካ ናይ መንግስትነት ጉዳይ ግን ኣጥሪቕካ መሓዝ ከድልዩ መንግስትን ውድብን ምፍላይ ኣድላይ ኣብቲ መንግስትነት ዘሎ ኣካል ዝኾነ ፍንጫል ሕወሓት ክኾን ይኽእል ንዕኡ እውን ዕረፍት ትብለሉ መንገዲ ግን መንግስትነት እዩ ፖለቲካዊ ጉዳዮም እንተድልይዎም ኣብ እግሪ ዳዕሮ እንተድልይዎም ኣብ ቦርድ መረፃ ኢትዮጵያ እንተድልይዎም ኣብ ቤት ጽሕፈቶም ኣትዮም ክበኣስሉን ክተዓረቑሉን ዝኽእሉ ጉዳይ ግን እዚ ናብ መንግስትነት ክመጽእ ይግባእ ናብ መንግስትነት ትግራይ ክልሑኽ ዘይግብኦ ስለ ዝኾነ ነፂርካ መንግስትነት ክሒዝካ እዞም ኣካላት እዚኦም ዘምጽእዎ ዕንወት ክትከላኸል ቆሪፅካ ክትለዓል ጥራሕ እዩ ዝግበአካ ተደናጊርና ሰበት ደናጊርና ኣብቲ ሶም ዝኸድዎ ናይ ሽማሽም ምልጥጣፍን ምጥቕቃዕን መንገዲ ክነኣቲ ኣይግባእን እቲ ሓላፍነት እውን ተፈተወ ተጸልአ ኣብ ኢድካ ወዲቑ ዘሎ ሓላፍነት እዩ ብዝግባእ ዝሓላፍነት ምውፃእ የድሊ ስለዚ እዞም ተሓተቲ ዝበልናዮም ኣካላት ተሓተቲ ካብ ምዃን ኣይተርፉን ንስኻ እውን ግን ካብዚ ወፃእ ዘለኻ ኣካል እውን ግን ነፂርካ ብዘይ ምቅላስ ክመጽእ ዝግብኦ ሓደጋ ብዘይ ምዕጋት ካብ ታሪኻዊ ተሓታትነት ዘይክተምልጥ ስለ ትኽእል ነፂርካ ምቅላስ ኣድላይ እዩ ስለዚ ክልተ ነገራት ምልዓል ይከኣል እዩ በቲ ሓደ መዳይ ከምዚ ሎሚ ወይ ከም ጽባሕ
قدم 136 عمت هاصي يوحنس بموت ዝተፈለይሉ ጊዜ هاصي يوحنس ኣብ ስልጣን እንሃለውሉ ስርዓተ መንግስቲ ኣብ ትግራይ ስለ ዝነበረ ስርዓተ መንግስቲ ንሱ እንሃለውን ጀጋኑ ኣማሓደርቲ ተዋጋእቲ ውግእ መራሕቲ ዝነበሩ መሳፍንቲ ነይሮም ኮይኑ ግን ናይ ሃፀይ ዮሐንስ ሞት ናይ ስርዓት ምፍራስ ስለ ዘኸተለ ስርዓት እንትፈርስ እቶም ጀጋኖ ሽዑ ዝነበሩ ጀነራላት ተኣኪቦም ቤት ምኽሪ ፈጢሮም ዘትዮም መወፃፅኦ ትግራይ ከናዲ ስለ ዘይከኣሉ ኣብ ሕድሕዳዊ ምብላዓትዮም ይኸው 136 ዓመት ተመሳሳሊ ታሪክ እንደግመለና ሎሙ ነፍቲ ታሪክ ሰለና እዚ ክንጽረ ይከኣልና ተመሊስና ተፋጢጥና ኣለና ስለዚ እዚ ክስቆረና ይግባእ ካብ ታሪክ ክንመሃር ይግባእ ካብ ልምዲ ዓለም ክንመሃር ይግባእ ካብ ጎረባበትና ክንመሃር ይግባእ ከም መንእሰይ ወለዶ እዛ ታሪክ ከይትድገም ናይ ትግራይ ስርዓተ መንግስትነት ኣብ ምድልዳል ነቂሕና ክንሰርሕ እዩ ዝግባእ ተኻላይ ክሕልፎ ዝደሊ ድሕሪ ስምምዕነት ፕሪቶርያ ዝተወረረ መሬትናን ዝተመዛበለ ህዝብናን ኣብ ትሕቲ ወረርቲ ዘሎ ህዝብናን ከነድሕንን ናብ ንቡር ክንመልስን ብፖለቲካውን ሰላማውን ቃልሲ ክንገብሮ ኢና ኢልና ቁልቁል ኣፉ ዝደፈአናዮ ብረት ሎሚ ማህተም ክንመናጠልን ናብ ህዝብና ክንትኩስን ክነቕንዖ ኣይግባእን ኣብ ልዕሊ ህዝብና ዝቐንዕ ብረት ክህሊ ኣይብሉ መላእ ሰራዊት ትግራይ ክሕልፎ ዝደሊ መልእኽቲ ናብ ብጾትካ ናብ ኣሕዋትካ ናብ ወለድኻ ናብ ሰላማዊ ህዝቢ እተቕንዖ ብረት እተቕንዖ ኣፈሙዝ ክህሊ ይብሉ እዚ ግበር ኢሉ እንትእዝዘካ ዝኾነ ይኹን ሓይሊ እምቢ በል ኪድ ናብ ገዛኻ ኣብ ልዕሊ ወለድኻ ብረት ክትኩስ ኣይተዓጠቅካን ፀረቱ ቁመናኻን ክትኮኖ ዝግበአካ መትከልን እዮም ዝእዝዙኻ ዘለዉ ዞም ሓይሊ እምቢ ክትብል ይግባእ መላእ ህዝቢ ትግራይን መንእሰይናን ድማ ኣብ ከምዚ ዓይነት ኩነታት ዝኾነ ይኹን ብሓይሊ ዝመፅእ ምምሕዳር ብሓይሊ ዝመፅእ ኩነታት እንትፍጠር ብሰላማዊ መንገዲ ነፂርካ ክትቃወም ተወዲብካ ክትቃወም ይግባእ ክትቅበል ኣይብለኻን ትግራይ ብስሩዕ መንገዲ ዝትከል ስርዓተ መንግስትን ምሕደራን ጥራሕ ይኸድሕና ዝኽእል እዚ ዝገብር ድማ ቤት ምኽሪ ተመስሪቶሉ ንነዊሕ ግዜ ዝተቃለስናሉ ኩሎም ተጋሩ ዝእከብሉ መዋፃፅኦ ትግራይ ዘእንፍት ኩሉ ትግራይ ኣለውኒ ዝበለቶም ደቀን ዘምሃረቶም ደቀን እሳቶም መዋፃፅኦ ኢሎም ዝተወደቡሉ ሓሳባትን ዝሓዙ ኣካላት ኩሎም ኣብ ቤት ምኽሪ ተኣኪቦም ኣለዉ እዚ ቤት ምኽሪ እዚ ምቅዋም ናይ ተጋሩ ምእካብ ምቅዋም እዩ ካብ ህልኽ ካብ ተኽኒ ዝብገስ ሕድሕዳዊ ምትህልላኽ ካብዚ ዝብገስ ጥራሕ ይኸውን በዚ መንገዲ እዚ ካብዚ ቤት ምኽሪ ወፃእ ኮይኖም ዘሎ ኣካላት ባዕሉ እቲ ጉባኤ ገይረ ዝብል ሕወሓት እዩ እዚ ጉባኤ ገይረ ዝብል ሕወሓትን ናይዚ ጉባኤ ገይረ ዝብል ሕወሓት ደገፍቲ ኮይኖም ንዕኡ ናብ ስልጣን ምምላስ ምንቅስቃስ ዝገብሩ ዘለዉ ወታደራዊ ኣዘዝትን እዮም ኣዘዝቲ ሰራዊትን ሰራዊት ትግራይ ከም ትካል ኣይውከልን ኣይበለን በብብርኩ ዘሎ ሓይሊ ውክልና ክረክብ ዝኽእለሉ ዕድል የለን ማለት ኣይኮነን ግን ዞም ኣዘዝቲ ኣብዮም ክኾኑ ይኽእሉ ኣብዮም ኣለዉ ስለዚ ሓደን ግልፂ ክኾን ዝግብኦ ነገር እዚ ቤት ምኽሪ እዚ ተጋሩ ዝተኣከብሉ ቤት ምኽሪ እዩ መወፃፅኦ ትግራይ ከእንፍት ዝግብኦ ቤት ምኽሪ እዩ ጉዳይ ትግራይ ካብ ጉጅለ መንጢሉ ናይ ህዝቢ ዝገብር ቤት ምኽሪ እዩ ስርዓተ ምሕደራን መንግስትን ዝሰርሕ መንግስቲ ክህልየና ዝገብር ቤት ምኽሪ እዩ ኣብዚ ቤት ምኽሪ እዚ ኩሉ ክዓስል ይግባእ ሎሚ ኣብ መንገዲ ህንፀት ወይ ኣብ ስታብሊሽመንት ዘሎ ቤት ምኽሪ ኣብ ጅምር ዘሎ ቤት ምኽሪ ስለ ዝኾነ ሓላፍ ዘላፋት እንተልዮም እውን ብኸይድ እናተስተኻኸለ ዝኸይድ ኮይኑ እናጠንከረ ዝኸይድ ኮይኑ ትግራይ ናብ ስሩዕ
سرعة منجست ذا شجر بيت مخري دحر هذا تجري زهلوا بيت مخري كاوز حزز ولا بيت مخري نلعلم بر كاوزين تحت خي خون كسرح إن نسعر زلنا سيد منجست النت تجريون بزمل كعيو كزمن زقبا سلازم نخلهم أكلات كحلو فاز دلس أوعيت نايمن إساي لوطي نايلوط دليت بستفعل عليه من قد نمج وايز جبر كيدي قبولنا تيهلون معنى وأيو أو زيدحن أكل يلن بتحد مداي ليت زي حدر كعوت زي خيل ناي كما أجندة نمززكا نايمن إساي نايلوط دليت من مرسح أتوك بالجبا لوط دلاي مسيلكا زي ربحنا يكباب أجندة نالعلكا مفتات كفتر زقبرك كايدا تطاو كبيري جبا مانم زربح يلا نبز خيدي تقراي كم تقراي انت زي دحينا زدحن زخونا يكون كبابي زخونا يكون سباي يهلم حقافاي تقراي أجندة لنا زولو دوز حتى زلون كم تقرايو كاوزي وريدكا ناب كبابن ناب كمش الدخن قنبحت اللعمبال بوليتيكا تقراي كونا يخيل زيتا توك بلي جبا بتخالق مداي قجلاون والكاون ربحان مسسان زي حلاف النتاو تصمدون ناتا جبرة تقراي كمزا أرقى جديد أو كل تخقدد زخيل السلالفة نتصير كاز جبر زول خيدي إيه حلاف النتاوي إيه حلاف النتاوي زي وانت توك بلي جبا أو زخيدو زي إيد زلكم أكلات زخيد زي تمرح زلكم أكلات كابناي تاريخ حتى تنتي تدحنون كابناي تاريخ حتى تنت راح يكونن جزاخ نوح كحد صريخ منبر كابناي حقت حتى تنتون مملات أي كان عشرات عامتات زنبر بهر بناتاتكم حمق بناتنا حمق لومي كفرس أو زخونتات زكاتي كم نوركو سديم تجبه نوري نخلو خسكف زقباو بداي سلز كلنا بيت مخري مسريتنا لنا عبز بيت مخري إذا بيت مخري تناخيرنا سرعة محدرانا بقولك تناخيرو خصل سلز قبا زخونا يخون من قستاو محاور نمفراس زقبر بزخونا يخون ججلة زقبر من قصة عستاتو قبل كم هزبت أتو إلنا خنق على سيقبا كده أنت قارن بهراو دحنتون أو قني هزب خوينو هزب اللعيلو قالسي كم زكاة عطل بزكاة مخجلس إدلي نمن إساي تقراي زمال اختزي زحلف دياسبورا بزقبات زلو خونتات ترديهم أو تعوعت أو قنز تعوعت زي منجستنة متكال متكال أو خين كان منجستنة متكال تخرت زقبرق قالسي كتقبرو تعوعت كقبري دلي هزبناون كافرحي كابرعد وزيو زخونا يخون قلبتها من قصقاس كقاو كوجز كهنن إن أتعوعت نجبر أموداتا كم كيدان تجارو نبهراو دحنت نبستفلا لي كتماتات كنزورينا عبيتي وعلاتات كنكايد تلمحزنا لنا زم وعلاتات زيوم كساولو مزنبرة من قصقاس كم كيدان كنجورم زحاسبنا يوم وعلاتات بتن زلو ججلتات الناج أويو ملكعم الناس حطوا زت أقاموا لنا خونتات سلز نبرة تناوي حصاني حيو لومي تتخكلني أنا يلوت دليت تتخكلني أنا من إسي حطو زنت أبارة قلو وعلا كنجبرينا أبزمت أبناي كرمينا زلك أدم أب عدقرات كنجمرينا نعم عبيت ختمات تقولن بقبلنا من كسراسات كنجبرينا إذا خجلت إذا لي أجرمن قدي يغني لي كيدان تجارن بهراو دحنت بترجاجامي مجلس وهاويم كم زين مع تحويسو جن كارتونا قد محز مجلسات زينو مع مجلس إز فوليو تايو خنياتو كم كوميتي ولا كم تكال تجارب بهراو دحنت عب جزاو بيت مخرج تخاطيتكم يخمس ساعات سلازي كم ودبات نايت تسأجم كم ناقد محزيت تسأجم الزراعة راح يخونس تسأجم الزراعة راح يخونس نايت تسأجم فتحتي كتخوني حزيت تسوي زكبر كماهم كم بوليتيكا ودوات تناينو مع أنت مجلس إن كافتم نايقد محزي
ላፍቲ ግዛው ቤት ምክሪ ቅድም ታውኹም ካብ ዝነበረ መግለጺ ዝተፈለየ ነገር ኣይረኣኹሊ ሓደ እና እሱታ ኢልፎልየ ነገር ዝብል ብኻልኣይ ደረጃ ድማ እቶም ሕዝና ተገለጹ ዝነበሩ ጸገማት ክትፈትሕዎም ከም ፖለቲካዊ ውድባት መግለጽ ምሃብ እዩ ስራሕ ካብኡ ግን ዘለለ ግን ኣብቲ ግዛው ቤት ምክሪ ዘለኩም ስልጣን ኣመራርሓን እውን ኣባላት ኢኹም ስለዚ እቶም ሕዝና ተገለጹ ዝነበሩ ናይ ማህተም ምንጣል ናይ ግብረ በዓል ናይ ግብረ ረዓድ ጉዳያት እዚኦም ዓበይቲ ጉዳያት እዮም ከም ትግራይ ላብ ጥፋት ኮስና ዝኽእሉ ጉዳያት እዮም እና እዞም ጸገማት እዚኦም ካብ ምዝራብ ብዘለለ ከም ግዛው ቤት ምክሪ ኣመራርሓን ኣብኡ ኣባላትን ብቲ ቤት ምክሪ ክፍትሑ ይኽእሉ እዮም እዞም ጉዳያት እዚኦም ኩሉ ግዜ ብመግለጽ ጥራሕ እቲ ህዝቢ ንምንታይ ኢና ረዓድ ክፍጠር ንገብሮ ምክንያቱ እቶም ግብረ ረዓድ ዝፈጥሩ ኣካላት እውን ኣለዉ ዝነፅሑ ወረ ኣሎ ወግዕ ኣሎ መግለጽ ኣሎ ከም ፖለቲካዊ ውድባት ድማ ትናገርዎ ተውፅኦ መግለጽ ኣሎ እቲ ህዝቢ ናይ ኩሉም መግለጺ ዝሰምዕ ዘሎ እምበር ካብኹምን ካብኦምን ትጸገም እሶም ጸገም ይፈጠር ኣለዉ ኢልኩም ተቐርቡ ኣለኹም ዝረአ ነገር ስለዚ ከም ፖለቲካዊ ውድባት ካብ መግለጽ ምውፃእ ብዘለለ ኣብቲ ቤት ምክሪ እንታይ ኢኹም ትሰርሑ ኣለኹም ጸገም ምፍታሕ ኣነ ከም ምንታይ እየ ዝሪኦ ልክዕ ከምቲ ኣብ መንጎ ውድብን ኣብ መንጎ መንግስትን ዘሎ ፈላላይ ብንጹር ካብ ዘይምግንዛብ ዝመጽእ ሕቶ እዩ ቤት ምክሪ ኣሎ ቤት ምክሪ ስልጣን ኣሎ ብስልጣኑ መሰረት ክገብሮ ዝግብኦ ነገር ክገብር እዩ መግለጺ እውን ክህብ እዩ ንሱ ባዕሉ ዝህቦ ኣብዚ ከም ውድባት ክንብሎ ይንኽእል ዋላ እኳ ኣካልቱ ቤት ምክሪ እንተኾንና ኣብዚ ከም ኪዳን ተጋሩን ብሄራዊ ድሕነት ከም ባይቶና ውድብ ናጽነትን ዓረናን ኮይና ንህቦ ዘለና መግለጺ ውድባዊ መግለጺ መንግስታዊ መግለጺ ኣይኮነን ንሕና ክንወስዶ ንኽእል ስጉምቲ የለን ክነላዕሎ ንኽእል መንእሰይ የለና ክነላዕሎ ንኽእል ደጋፊ ኣለና ከም ውድብ ክንገብሮ ንኽእል ምንቅስቓስ ኢና ንገልጽ እምበር ከም መንግስቲ ክንወስዶ ንኽእል ስጉምቲ ክንገልጽ ኣይንኽእልን እሱ ዝምልከቶ ኣካል ብዝምልከቶ መሓውር ኣቢሉ ክገልጾ ዝግባእ ጉዳይ ስለ ዝኾነ ማለት እዩ ስለዚ ትንቤት ምክሪ ክሕተት ዝግብኦ ሕቶ ንውድባት ክሕተት ኣይብሉን ማለት እዩ ብተደጋጋሚ እናገለጽናዮ ዝመጻና ጉዳይ እንታይ ነይሩ ኣብ ትግራይ መንግስትነት ምስ ውድብ ተተሓሒዙ እዩ ጸኒሑ ናይ ነዊሕ ግዜ ናይ መንግስትነት ታሪኽና እውን ምስ መስፍናዊ ልምዲ ተተሓሒዙ ዝመጸ እዩ ድሒሩ ድማ ምስ ውድብ ስለዚ ናይ ውድብ ስርዓት ስለ ዝነበረ ናይቲ ውድብ መርገፂ መንግስታዊ እናኾነ ስለ ተጸገምና ሎሚ እውን መንግስቲ ክንብል ከለና ከም ውድብ እናተተሓሓዘ መንግስቲ ንትከል ክንብል ከለና ዝኾነ ጉጅለ ነድሕን ከም ዘለና ተገይሩ ዝውሰድ ዘሎ እቶም መንጎ ውድብን መንግስትን ዘሎ ፈላላይ ብዝግባእ ዘይመረዳእ እዩ ስለዚ ዘን ክልተ ዝተለዓላ ብክልቲኦም ኣሕዋት ዝተለዓላ ሕቶታት ነቲ ቤት ምክሪ ዝምልከታ ስለ ዝኾና እቲ ቤት ምክሪ ባዕሉ ክህቦ ዝግባእ ምላሽ እዩ ከም ውድባት ግን ክውገዝ ዘለዎ ምዃኑ እቲ ምንቅስቓስ ናብ ኢህን ምሂን ክእተ ከም ዘለዎ ኣያታት ክብሮም ታሪኾም ከኽብረሎም ከቐጽለሎም ዝኽእል ወለዶ ዳ እምበር ባዕሎም ከም ዘይኮይኑ ፈሊጦም ነቱ ታሪኾም ከቐጽል ክብሮም ክሕሊ ዝኽእል ወለዶ ኢምፓወር ክገብሩ እምበር ንዕኡ ብኣፎም እስከፈራርሑ ከም ዘይግብኦም